ክብሪ ንኹለን ኣዴታት። ሓደ መንእሰይ ቤት ትምህርቲ ከይዱ ክመሃር ይጅምር። ኣብ መንጎ ንመምህሩ፣ "ቲቸር፣ ብዛዕባ ኣደ መሃረና፣ ነደ ብኸመይ ትገልጻ?" ክብል ሓተቶ። መምህር ብሕቶ ተምሃራዩ እናተገረመ፣ "ብዛዕባ ኣደ ብዙሕ ተባሂሉ እዩ፣ ግን ነደ ዝገልጻ ቃላት የለን" ኢሉ ትምህርቱ ቀጸለ። ኣደ ማለት ኣብ ትሕቲ ፈጣሪ ኣብዛ ምድሪ ዝዓበየ ስፍራ ዘለዋ እያ። ንኣብነት፣ ኣዴኻ ን9 ወርሒ ኣብ ማህጸና ተሰኪማ፣ ብብዙሕ ስቓይን ጻዕርን ወሊዳ፣ ኣጥብያ፣ ሓዚላ፣ ክትወድቕ ከለኻ ምሳኻ እናወደቐት፣ ክትስእ ከለኻ ምሳኻ እናተስአት፣ ሙሉእ ሰብ ክሳብ ትኸውን ብድኻምን ጻዕርን ዘዕበየትካ፣ እንተገበርካላ ውዕለታ ክትከፍላ ዘይትኽእል ፍልይቲ ፍጥረት እያ በሎ። ብግዲኡ እቲ መንእሰይ ደጊሙ ከምዚ ክብል ሓተቶ፣ "ኣደይ ንዓይ ከም ዝገበረትለይ፣ ተብላዕኽዋ፣ ተስተኽዋ፣ እግራ ተሓጸብክዋ፣ ክደኽማ ከሎ እንተሓዘልክዋ፣ ቤተ መንግስቲ ዝመስል ገዛ ሰሪሐ እንተንበርክዋ፣ ብሓፈሻ እቲ ኣሎ ዝበሃል ነደይ ዝግባእ ነገር እንተገበርኩላ፣ ውዕለት ኣደይ ክመልሰላ ኣይክእልን?" ኢሉ ሓተተ። መምህር፣ "ኣይትኽእልን። ምኽንያቱ ኣዴኻ ንዓኻ 9 ወርሒ ኣብ ከብዳ ተሰኪማ፣ ወሊዳ፣ ጡባ ኣጥብያ፣ ኣብሊዓ፣ ኣስትያ ከተዕብየካ ከላ ናብ ህይወት እያ ተምጽኣካ። ንስኻ ግን ከም ድሌትካ ተኸናኸና፣ ነዴኻ ዝግባእ ግበረላ። እዚ ኩሉ ጌርካላ ናብ ሞት ኢኻ ትመርሓ። ሕጂ እቲ ፍልልይ ተረዲእካ? በዚ ምኽንያት እየ ውዕለት ኣደ ብምንም ነገር ኣይትመልሶን ዝበልኩኻ። ስለዚ ክብሪ ንኹለን ኣዴታት።"